ኣብ ሃገረ ጀርመን ኣብ መስመር ጽርግያ A45 ናይ ኤርትራዊት ምዃኑ ዝተኣመነሉ ዝተቖርጸ የእዳው ድሕሪ ምርካቡ መርመራ ክግበር ድሕሪ ምጽናሕ፣ ሕጂ ወጺኡ ኣብ ዘሎ ሓድሽ ሓበሬታ እታ ኣብ ቦን ኢዳ ሂባ ነይራ። በዚ መሰረት ሕጂ ኩልኻ ትከታተል ዘለኻ፣ ኣብ ቦን ትቕመጥ፣ ኣብ ቦን ከባቢ ዘለኻ፣ ብፍላይ ኣብ ቦን ኣብቲ ናይ ስደተኛታት ከባቢ ዘለኹም መን ምዃና ፈሊጥኩም ኣለኹም እዛ ሰብ። ኣነ ዝቕጥቅጦ ሰብኣይ የደሊ፣ ግርፍ ደብሎ፣ ቀጥቀጥ ደብሎ ሰብኣይ የደሊ። ኣነ ዝቕጥቀጥ ሱቕ ኢሉ ተቐጥቂጡ ቁሕም ኣቢሉ ጸጥ ዝብል ሰብኣይ የደሊ ኣነ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ስዕብ ምዝናነይና ድስስዋሎ ቪድዮታት ኣለዉ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ኣይትርስዑ። ክቡራት ተዓዘብቲ፣ እስከ ንኽድ ናብቶም ቪድዮታት ዘለዉ ክወስደኩም። እስኪ ሓውት ከም መጀመሪት ቪድዮና ክትኾን ብናይ ኣዱ ብሌና ቪድዮ ኣላ። እስኪ እዛ ቪድዮ እዚኣ ሪእና ንመለስ። ዝቕጥቅጦ ሰብኣይ እየ ዝደሊ ትብለና ኣላ። ዝቕጥቀጥ ሱቕ ኢሉ ተቐጥቂጡ ቁሕም ኣቢሉ ጸጥ ዝብል። ኣነ ዝቕጥቅጦ ሰብኣይ የደሊ፣ ግርፍ ደብሎ፣ ቀጥቀጥ ደብሎ ሰብኣይ የደሊ። ኣነ ዝቕጥቀጥ ሱቕ ኢሉ ተቐጥቂጡ ቁሕም ኣቢሉ ጸጥ ዝብል ሰብኣይ የደሊ። ኣነ ዝበልክዎ ጨና ከይዱ ደምጸለይ። እግረይ ድረዘኒ እንተኢለ ሰዓት 3 ናይ ለይቲ ተሲኡ ከብዲ እግረይ ድደርዘኒ። ክዳን ቀይረለይ ኢለ ከም ቆልዓ ጠጠው ኣቢሉ ክዳን ትቕይረለይ ሰብኣይ የደሊ። ኣነ ባባ ኢሉ ዛዕጎል ዘለዎ ጀብጀብ ድብል ማሕዘል ቆርበት ማሕዘል ዘለዎ ዛዕጎል ዘለዎ ቆርበት ማሕዘል ገይሩ ዝሓዝለኒ እግረይ ጠልጠል እንዳበለ ሓዚልኒ ዝውዕል። ከምኡ የደሊ። ከምኡ የደሊ። መጉዚት እያ ትገብረካ ደልያ። እሺ። ኣነ ዝቕጥቅጦ ሰብኣይ የደሊ። ግርፍ ደብሎ፣ ቀጥቀጥ ደብሎ ሰብኣይ የደሊ። ኣነ ዝቕጥቀጥ ሱቕ ኢሉ ተቐጥቂጡ ቁሕም ኣቢሉ ጸጥ ዝብል ሰብኣይ የደሊ። ዝበልክዎ ጨና ከይዱ ደምጸለይ። እግረይ ድረዘኒ እንተኢለ ሰዓት 3 ናይ ለይቲ ተሲኡ ከብዲ እግረይ ድደርዘኒ። ብለይቱ? ክዳን ቀይረለይ ኢለ ከም ቆልዓ ጠጠው ኣቢሉ ክዳን ትቕይረለይ ሰብኣይ የደሊ። ኣነ ባባ ኢሉ ዛዕጎል ዘለዎ ጀብጀብ ድብል ማሕዘል ቆርበት ማሕዘል ዘለዎ ዛዕጎል ዘለዎ ቆርበት ማሕዘል ገይሩ ዝሓዝለኒ እግረይ ጠልጠል እንዳበለ ሓዚልኒ ዝውዕል። ከምኡ የደሊ። ከምኡ የደሊ። ከቢዱ፣ ከቢዱ ድሒን ከምዚ ደኣ ኣበይ ክርከብ? ብጣዕሚ። ከምዚ ኣይርከብን። ኣታ ተሕርቕዎ ኢኹም ዘለኹም፣ ተቆጥዕወን ኣለኹም ደቂ ኣንስትዮ። ተቆጥዕወን ኣለኹም። ብጣዕሚ። ስለዚ ሓርቃ እየን ከምዚ ዝእዝዛ ዘለዋ። እዋ። ኣድሒን ሓፍተይ መልስሉ። መልስሉ፣ በዚሑ ኣሎ፣ መልስሉ፣ እዛ ሓፍተይ ኣድሒን። እወ፣ መልስሉ፣ በዚሑ፣ በዚሑ፣ በዚሑ። ኣባይ እዝጊ፣ ከምታ ዝፈጠርካና ደኣ ጽቡቕ ኣለና። ዋ! ንዕአን እንኳ ሓይሊ ሃብካ። ኣይምገደፋልናን። ዋ! ኣይሳእለና ጋል ጽጋን ንእሽተይ ካብ ሃገረ ጀርመን ይቐለሉ። ዋይ ኣዱ፣ ዋይ ኣዱ። ኣዱ ገና ጉድ ክተስምዐና እያ። እዋ፣ ዝቕጥቅጦ ወዲ እየ ዝደሊ። ኧረ፣ ግፍዕ ከይኾነኪ። እሺ፣ ኣቦኡ እንጣጣ ማዕዱ። ኣታ ቤተሰብ እዚኣታ ንገሩለይ፣ መን እዩ? መን እዩ ጋይስ? ወላ ሓደ ኣነ ይርእየን ዘለኹ፣ መን እዩ? Tell me, tell me about me, tell me about myself, bro. Tell me about myself. Who is that, guys? ኣረ ይመስል እዩ፣ ኣቦ ይመስል እዩ። Who is that, guys, bro? መን እዩ ሰብ እዚ? ወይ ንፍጣር ኣቦይ። እቡይ። ወይ ጣጣ፣ ጓዕ ተወለድካ ጣጣስ። ጣጣ ጓዕ ተወለድካ፣ ጓዕ ተፈጠርካ። ወየ፣ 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 ወየ። ኣርሰናል ኣይበል ክትድረር። ኣርሰናላዊ ሕጋዊ። ወደደይ መዓረይ ክብረተይ ደሚዓ። እስኪ ክቡራት ተዓዘብቲ ናይ ኣቦኡ እንጣጣ ቪድዮ ከም ዝረኣኹም እዩ ዝመስል። እዚ ሓውና ኣቦኡ እዩ ዝመስል። እስኪ ሓሳብ እንተሃሊኩም ሓሳብኩም ኮመንት እናገለጽኩም ናጽር እስኪ። ቤበይ፣ እዚኣ ኸ ጽብቕቲ? ንዓኻ መዘከርታ እኮ እየ ተወቂጠያ። ማይ ላቭ። እንታይ እዩ ዝብል እዚ? ማይ ዶግ። ማይ ዶግ ማለት እንታይ ማለት እዩ? ናተይ ከልበ። ጽብቕትስ? ተመርጻ። ኣሃ፣ ኣነስ ከልቢ እየ ዝኸውን ዘለኹ። ቤበይ፣ ናተይ ከልበይ ማለት እኮ እሙን ማለት። ተመርጻ ጽቡቕ ኣላ። እሺ፣ ኣብዚ ኸዓ ኣረ ናበይ እዩ ዝኹሉ ጉያ መርዓዊ ቦታ ከይቀድምዎ ድዩ? ሓፊራ ተሰኪፋ ነበራ። በስመ ኣብ። ንጠንቀቕ፣ ከምዚ መርዓ ምናምን ክኾን እንተሎማ፣ ሕሳይ ድዩ ዝኾነ ባውንደሪ ኣይንሕለፍ። ጽቡቅ ይኾን እዮም ዝሓበላ። እሺ ናጽል። ምስ ጉዳይ ደልየ ጽውዐካ ደለኹ። ኦኬ፣ ኦኬ፣ ሓራይ እንታይ? ፈሪደይ ጠፊእኒ እንታይ? ኣሎ። ፈሪደይ ጠፊእኒ ኣሎ። ዋ ቤት ዲኽዮ? ዋ። ኣታ ታይ መዓት እዩ ወደይ። ሓራይ በቃ እዛ ናይ ሕጸ ጉዳይ ውድእ ተብለላ ቀስ ኢልና ክንደልዮ ኢና። ኣታ ይትላገጽ ላገጽ ኣለኹን ኣነ። ካብዚ መጸኒ ነዊሕ ገይሩ ብለካ ኣለኹ። ተጸበዮ እሞ ክመጸኪ ካብ ለክ ኣለኹ። ተጸበዮ። እሞ ካባኻ ሓሊፉ ደኣ ናብ መን ክኸይድ? ናባይ ኣይመጽን እዩ። ጥዕና ኣለካ ድዩ? ክንደይ ድያ ክጽበዮ? ካብዚ መጸኒ ነዊሕ ገይሩ ብለካ ኣለኹ። ተጸበዮ ከምኡ ከሻቕለኪ ኢሉ እምበር ክመጸኪ እዩ። እዋ፣ ናይ ምንታይ ምሻል? ቅርጣሽ ግደፍና እንዶ በጃኺ ኢልና ኣነ ኣንቢበ ነይረ ከምኡ ንብዙሓት ኣዋል ከምኡ ድገብረ። ብዙሕ ትሓስቢ ኣለኺ ዲኺ? ወሪድኒ። ብዙሕ ከ ተዕርፊ ኣለኺ ዶ? መዓስ ክዕርፍ? በቃ እሞ እሱ እንዲና እንድሕር ዘይተዕርፊ ኮንኪ ደኣ እሞ እንታይ ክገብር? ኣታ ሕክምና እንዶ ውሰደኒ ቸክ ገብር ሃለውለው ኣይትበል። ዋ ናይ ምንታይ ሕክምና? ናይ ምንታይ እንታይ ደኣ ይብለኪ ዘለኹ? ዕረፍቲ ይደሊ እየ ምሽ ዕረፍ ይብለኪ ኣለኹ። እዋ። እንታይ ደኣ እሞ እንድሕር ስቕ ዘይተዕርፊ ኮንኪ እሱ ይዕርፍ። ኣታ ስምዓኒ እሞ ኣብ ዘይትፈልጦ ስቕ ኢልካ ይዛረብ። እንታይ ኮይነ እየ ዘይፈልጦ? ሃ መጺእካ ፈልጥ። ያ ቅርጣሽ ግደፍና እንዶ በጃኺ ኢልናኪ ባ ግደፍና ከምኡ ጌርኪ ተጨንቕና። ደሓር ከኣ ወላ ሓንቲ ኣብ ምዕቡል ዓዲ ኢና ዘለና። እንታይ ምዕቡል ዓዲ? እዋ። ጥንስኻ ትቐበል እንታይ ይበሃል ወድኻ ትቐበል። እሺ ኣብዚ ኸዓ እስኪ ምስ ዝኾነ ሰብ ከይትራኸቢ። ኣዲስ ኣበባ ዳ ክንደይ ጌርኪ? ኣዲስ ኣበባ ዳ ሕጂ 4 ወርሒ ገለ ገይረ። ሓዳሽ ኢኺ ማለት እዩ እሞ ሕጂ ኢኺ መጺኺ ካብ ኤርትራ ማለት ድዩ? እዎ ካብ ኤርትራ ሕጂ እየ መጺአ። 4 ወርሒ ጥራሕ? 4 መዓልቲ ገይረ ደይ ትብላ ስኸ ደኣ እሞ ንጓለ ደይ መዓረይ ወላ ሓንቲ ደይ ትፈልጥ ገለ መለ ብኸመይ ዳ ታዋላ ኣርኪብኩላ ቲክቶክ ገለ መለ ዳ 4 ወርሒ ኣብ ውሽጢ 4 ወርሒ ገለ ዳ። እዋይ ያ ኣታ ሓወይ ከምዚ ክንደዋወል ገለ ከለና ከምዚ ከምዚ ገለ ኢሉ ስለ ዘዕልለኒ እምበር ኣነ እኮ ብዙሕ ኣይፈልጦን እየ። እወ ኣብ ኤርትራ ገለ ገለ ከኒ ከምዚ ምሽ ኣሎ ናተይ ጽንጽንታ ገለ መለ እንታይ ኣለኪ ጣጣ ዝብል ገለ። እዋ ከምኡ ይበሃል እዩ። ይበሃል ኣብኡ ከለኹ ገለ ገለ ይበሃል ነይሩ ሰምዕ ነርኪ። እዋ ብዙሕ ከምዚ ከምዚ ናይዚ ዓዲ ገለ ኣይኮነን እምበር እዎ ሰምዕ ነይረ። እዋ ዋ ናይ ብሓቂ እሞ ብኣካል ጣጣ ረኺብኪ ኣለኺ እንታይ ተሰሚዐኪ? ከመይ ረኸብክዮ? እዋ ጽቡቕ። ኣብ 4 ወርሒ ተራእዩ ዶ ይፈልጥ? 4 ዓመት፣ 5 ዓመት፣ 6፣ 7 ዓመት፣ 10 ዓመት ዝገበረ ኣብ ኣዲስ ኣበባ ሓንቲ መዓልቲ ድምፅና ሰሚዐን ዘይፈልጣ እንትርፎ ኣብ ላይፍ ክሪኣና። ንስኺ ግን በቃ ብኩሉ ኣርኪብ ኩሉ በዚ ብላይፍ በዚ ብቴሌፎን ገለ መለ መስመር ኩሉ በቃ መናዕና ኣቢልክየን። ዋ ናይ ብሓቂ ዕድል እዩ። ናይ ብሓቂ ናይ ብሓቂ ብሓፈሻዊ ያ ማፍያ ዝኾነ ነገር ብዛዕባ ማፍያ ገለ መለ እዛ ጉዳይ ናተይ ናትክን ክትከውን ኣለዋ። ንማፍያ ትምልከተና ጉዳይ ኣይኮነን፣ ጉዳይና ኣይኮነን። ከምዚ ይራኸብ ጥራሕ ትም ኢልና ጥራሕ ብጅዋ ክንገብራ ኢና ኩሉ ግዜ ክንውዳእ ኢና። ያ እሺ ጣጣ ሓወይ እሺ ያ ናይ ብሓቂ። ምስ ዝኾነ ሰብ ከይትራኸቢ ኢኺ። ዝኾነ ሰብ ሃይ ተልኪ ተደዊልልኪ ገለ ብውሽጢ ከይትምልስሉ። እሳ ካሊእ ትፈልጥ። ኦኬ ሕማቅ ድዩ ኮይኑ? እወ መደናገርቲ ብዙሓት ኣለዉ። ያ ከይምንጡልና እንታይ ዳ ደሊኺ ዳ ጓለይ ደይ በዓል እዚኦም ከመይ ጌርካ ክትኣምኖም? ብዙሕ ብዙሕ ነገር እዩ ዘሎ ብውሽጢ ገለ በለ ብፌስቡክ ድዩ መሰንጀር ድዩ ብኢሞ ብገለ ዳምዳም መዓት እዩ ዘሎ ተረዲእኪ። እዛ ሰብኣይ 4 ወርሒ ስለ ዝገበርኺ ስኸ ከይዕሽውኺ ከይታልሉኺ ጥንቅቕ ኢልኪ ነብስኺ ሓሊኺ ማለት እዩ። ኦኬ እሺ እሺ ጣጣ ሓወይ። እሺ እሺ ዝሓብተይ መዓረይ ከምኡ ግበሪ ኢኺ ኣለና ብሓደ ክድውለልኪ እየ ክንደዋወልና ክነዕልል ኢና። በቃ እሺ ዝሓወይ እሺ በቃ ሕጂ ደሓን ሒዘካ ከዓ ከይህሉ ይቕሬታ። ኖ ጸገም ዝበሃል የብሉን ይቕሬታ ዘድልዮ ነገር ኣይኮነን። ደስ ኢልኒ ከማን ደስ እናበለኒ ብጣዕሚ። ኣየ ጣጣ። ኣብ ሃገረ ጣጣ። እሺ እሺ እስኪ ኣብዚ ከዓ ኣሕዋት ናይ መጨረሻ ቪድዮና ኮን ኣብዚ ዘላ ብጣዕሚ ትሕዝን ትማሊ ዝተፈጠረ ናይ ሓንቲ ሓፍትና ቪድዮ ላ እስኪ እዛ ቪድዮ ርኢና ንመለስ። ኣብ ሃገረ ጀርመን ኣብ መስመር ጽርግያ A45 ናይ ኤርትራዊት ምዃኑ ዝተኣመነሉ ዝተቖርጸ የእዳው ድሕሪ ምርካቡ መርመራ ክግበር ድሕሪ ምጽናሕ ሕጂ ወጺኡ ኣብ ዘሎ ሓድሽ ሓበሬታ እታ ጓል ኣንስተይቲ ጓል 32 ዓመት ኤርትራዊት ስደተኛ ከም ዝኾነትን ወዲ 3 ወርሒ ቆልዓ ከም ዝጸንሓን እቲ ቆልዓ ከኣ ኣብ ልዕሊኡ ዝኾነ መጉዳእቲ ከይወረደ ኣብ ኣፍ ደገ ሓደ ቤተ ክርስቲያን ከም ዝተረኽበ ተገሊጹ ኣሎ። ካብ ትማሊ ክወጽእ ካብ ዝጸንሐ ዜናታት ኣብ ማዕከናት ዜና ጀርመን ዝተቖርጸ የእዳው ኣብ መንገዲ ተረኺቡ ዝብል ኮይኑ፣ እቲ ዝተቖርጸ የእዳው ናይ ዓሸራ መርመራ ኣብ ዝተገብረሉ ድማ ናይ ሓንቲ ኣብ መዕቆቢ ስደተኛታት ዝጸንሐት ኤርትራዊት ምዃኑ ተፈሊጡ እዩ ጸኒሑ። ብዛዕባ እታ ኤርትራዊት ጓል ኣንስተይቲ መርመራ ክግበር ድሕሪ ምጽናሕ ድማ ፖሊስ ክሳብ ሕጂ በጺሕዎ ኣብ ዘሎ ሓበሬታ ጓል 32 ዓመት ኣደ 3 ወርሒ ዘለዎ ቆልዓ ከም ዝኾነትን ኣብ ቦን ዝበሃል ከባቢ ዝርከብ መዓስከር ስደተኛታት ድማ ክትነብር ከም ዝጸንሐት ተሓቢሩ ኣሎ። ፖሊስ ዝተቖርጸ የእዳዋ ኣብ መንገዲ መንገዲ ድሕሪ ምርካቡ ብመንገዲ ዓሸራ እትነብረሉ ዝነበረት ቦታ ከምኡ ድማ መን ምዃና ድሕሪ ምርግጋጹ ምርመራ ክገብር ዝጀመረ ኮይኑ ኣብ ዋልድ ሶሚ ዝበሃል ዓዲ ዝርከብ ቤተ ክርስቲያን ድማ ኣብ ኣፍ ደገ ቤተ ክርስቲያን ቆልዓ ተገዲፉ ከም ዝተረኽበ ድሕሪ ምግላጾም ፖሊስ ነቲ ምርመራ ሓቢሮም ኣተሓሒዞም ክምርምርዎ ድሕሪ ምጽናሕ እቲ ቆልዓ ናይታ ጓል 32 ዓመት ኤርትራዊት ከም ዝኾነን ኣብቲ ማዓስከር ስደተኛታት ከኣ ምስ ኣዲኡ ከም ዝነበረ እዩ ተገሊጹ ዘሎ። እቲ ዕሸል ኣብዚ እዋን ናብ መንግስታውያን ኣለይቲ ተወሲዱ ዘሎ ኮይኑ ፖሊስ ከኣ ሕጂ ኣቦ ናይቲ ቆልዓ ኣብ ምንዳይ ከም ዝርከብ እዩ ተገሊጹ ዘሎ። ፖሊስ ነዚ ጉዳይ ብዓይኒ ገበን ርእዩ ይምርምሮ ዘሎ ኮይኑ ኣቦ ናይዛ ቆልዓ ወይ በዓል ቤት ናይዛ ጓል 32 ዓመት ኤርትራዊት ኣበይ ከም ዘሎ ንምፍላጥ ድማ ልዑል ጻዕሪ ይገብር እዩ ዘሎ። ድሮ እውን ፖሊስ ኣብ መላእ ጀርመን ብፍላይ ድማ ኣብ ከባቢ እቲ እሳ ትነብረሉ ዝነበረት ኣብ ቦን ዝርከብ ማዓስከር ስደተኛታት ዝነብሩ ውልቀ ሰባት ብዛዕባ ዝኾነ ይኹን ርእዮሞ ክኾኑ ዝኽእሉ ንፖሊስ ሓበሬታ ክህቡ እዩ ጻውዒት ኣቕሪቡ ዝርከብ። ብፍላይ ድማ ኣብታ ቦን እትበሃል ከተማ ዝርከብ ማዓስከር ስደተኛታት ምስኣ ክነብሩ ዝጸንሑ ኤርትራውያን ወይ ኣብታ ከተማ ዝነብሩ ኤርትራውያን ብዛዕባ ርእዮሞ ክኾኑ ዝኽእሉ ወይ ዘፈልጥዎ ነገር እንድሕር ኣሎ ሓበሬታ ንፖሊስ ክህቡ ጻውዒት ቀሪቡ ኣሎ። ፖሊስ ክሳብ ሕጂ ኣብ ዝገብሮ ዘሎ መርመራታት ብጀካ እቲ ዝተቖራረጸ የእዳው ካልእ ክፋል ሬሳኣ ክረኽቦ ዘይከኣለ ዘሎ ኮይኑ ብኸመይ ካብቲ ክትነብረሉ ዝጸንሐት ኣብ ቦን ዝርከብ ማዓስከር ስደተኛታት ካብኡ ርሑቕ ዝኾነ መስመር ጽርግያ የእዳዋ ተቖሪጹ ተረኺቡ እውን ሕንቅል ሕንቅሊተይ ኮይኑ ሓያል መርመራ ይግበረሉ ምህላው እዩ ተፈሊጡ ዝርከብ። እዚ ኣሰንባዲ ፍጻመ ካብ ሰንበት ናብ ሶኒ ኣብ ዘውግሕ ለይቲ ከም ዘጋጠመ ተገሊጹ ዘሎ ኮይኑ ሰዓት 3 ናይ ለይቲ ማለት ናብ ሶኒ ኣብ ዘውግሕ ለይቲ በቲ ጽርግያ እትዝውር ዝነበረት ሰበይቲ እያ ዘይንቡር ነገር ድሕሪ ምርኣያ ንፖሊስ ሓቢራ እቲ ዝተቖርጸ የእዳው ክርከብ ዝተኻእለ። ሽዑ ድሕሪ ዝተገብረ ናይ ኣሰር ኣጻብዕቲ ወይ ናይ ዓሸራ መርመራ እዩ ኸኣ እቲ ዝተቖርጸ የእዳው ናይ ሓንቲ ኣብ ቦን ዝርከብ ማዓስከር ስደተኛታት ክትነብር ዝጸንሐት ኤርትራዊት ስደተኛ ምዃኑ ተገሊጹ ዘሎ። ፖሊስ ብጀካ እቲ ዝተቖርጸ የእዳዋ ካብቲ ትነብረሉ ከባቢ ናብዚ ከባቢ ብኸመይ ክበጽሕ ክኢሉ፣ መን ከ ነቲ ተግባር ፈጺምዎ ዝምርምር ዘሎ፣ ነቲ 3 ወርሒ ዝዕድሚኡ ዕሸላ እውን ናብቲ ኣፍ ደገ ቤተ ክርስቲያን መን ኣምጺእዎ መርመራ ይገብር እዩ ዘሎ። ኣብዚ እዋን ከኣ ኣብ ልዕሊ እቲ ኣቦ እቲ ቆልዓ ዝኾነ በዓል ቤታ ኣተኩሮ ተገይሩ እዩ። 2023 ሓማስ ኣብ ልዕሊ እስራኤል መጥቃዕታ እስኪ ክቡራት ተዓዘብቲ፣ እቲ ቪድዮ ከምቲ ዝሪአኹሞ እዩ ዝመስል፣ ብጣዕሚ ዘሕዝን ክስተት እዩ። ከምኡ እስኪ ካልኣይቲ ቪድዮ ኣላ፣ እስኪ እዛ ቪድዮ ሪና ንመለስ። ኣብ ቦን ኢዳ ሂባ ነይራ። በዚ መሰረት ሕጂ ኩልኻ ትከታተል ዘለኻ፣ ኣብ ቦን ትቕመጥ፣ ኣብ ቦን ከባቢ ዘለኻ፣ ብፍላይ ኣብ ቦን ኣብቲ ናይ ስደተኛታት ከባቢ ዘለኹም መን ምዃና ፈሊጥኩም ኣለኹም እዛ ሰብ እዚኣ። ሰላም ተኸታተልቲ መደብና፣ ከመይ ትቕንዩ፣ ከመይ ትጸንሑ? ወሒ ተራኸብናን ብሰንኪ መገሻን ስራሕን ማለት እዩ። ብዝኾነ ሕጂ ብሓደ ኣዝዩ ጉዳይ ተመሊሰኩም ኣለኹ። ዝተረኽበ ካብቲ የእዳዋ ዝተረኸበትሉ ዘይኮነሲ ኣብ ሄስን፣ ኣብ ዞባ ሄስን፣ ኣብ በዓል ፍራንክፈርት ከባቢ ማለት እዩ፣ ኣብ ሓደ ከምዚ ገዳም ቤተክርስትያን ዝመስል ኣፍ ደገ ተረኺቡ ጸኒሑ ማለት እዩ። ብጣዕሚ እዩ ድሕዝን። መን እዩ እቲ ገባሪ? ስለምንታይ የእዳው ቆርጽ? ኣብ ስምዒት ኢኻ ትኣቱ። ከምዚ ብጣዕሚ እዩ ድሕዝነካ፣ ብጣዕሚ እዩ ዘሕዝነካ። መን እዩ? ኤርትራዊ ድዩ ዋላ ካልእ ድዩ? በዓል ቤታ ብዘየገድስ፣ እቲ ኣቦ ወይ እቲ ነዚ ጉዳይ ዝፈጸመ ስለምንታይ? እቲ ሓንቲ ኣነ ክሓታ ዝኽእል ሲ ስለምንታይ? እስኪ ክቡራት ተዓዘብቲ፣ እቲ ቪድዮ ከምቲ ዝሪአኹሞ ዝመስል ብጣዕሚ ዘሕዝን ክስተት እዩ። እስኪ ሓሳብ እንተሃልዩኩም ሓሳብኩም ኣብ ቦታ ኮመንት እናገለጽኩም ናይ ሎማዓንቲ ቪድዮና እዞም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ ክቡራት ተዓዘብቲ።